أوافاتك جنا تمحاريت أن دابلك كم زيت قبل النسلة فلتك ويكبلي أن دابلكو زفر راح كازل لهم حق زروان ويكبلي حج خبز جزا مسحة جالك هاي جبركو أيوتسني نسبلتني أنتينا تبي بحال أن دابلكو ملا أكلاتا كأزب دهري مسناح لدهري تملسة كذكر خلق أتفتسامة حجك يزرعني لك أنا كوليج تمهرتي مسود أخو أب حدا بوتا كم مهرنا قوسي كويني يبدأ مسرح جمر أتبوتا كاب جزانا بزح كيلومتر فلله لو كينو أب كل تسمون حسب أنت زكينو نجا زي من السنيرم يقدس أتوم عدي تقوم أصلز نبرو بزح هايتا جايش كونت سلعكون جنا حانتا حما باينيراتني قال طيفة من السبع حواسني طاويقهم طاويقهم زازارون نيرهم حانسب لقب مسبلكم جنا أخلا كأمزا مسايز عويو بزي سكفتا زاوز سحا بزي خونا كما محرشا منك في كوين دي سرح جميرام كالتا خفلين نقحو كالتا خفلها نامشتك كما حرمالتي أتي كفلتات بزح أنت زين برام بفلاي أبتن نمشت زلو تمحرو أزيم ربش نوعات لزنبرو سأولي كايم سأنا خملو بوحدو عصر تحمشتا دايق اللي كايم ماني آكيبوهم أندئي حانسا بقاليف كايم وزعيز مساكا كند سخونا يخا وحدات كفلي هيزا كنساي كند ميت كفلي زحاسكم موسم أمين ببتردو بمفرح كتسمع بيكا زي حسب انديو جنا بميلاس كتحزم تخليخا يسراد تمحرم اتسترف خاطئ اللون ككل كفلا جزي سقبلو ان دابل كا جزي بخانتو تباقنو يسراد جنا صفف زخون المألكتي اما حاليف كاتو ህይወት በከምዚ እንዳቀጸለግና ሓንቲ ፈረስ ተኣክል ተመሓሪተይ ክእቶኻ ትኾን ጀመረት እቲ ፈለማካ ብዙሕ ኣይግደስላን ነይረ የግዳስ ምስ በዝሓኒ ግና እንታክያ እንዳበልኩ ከእስተብህለላ ጀመርኩም ሓቂ ዘረባ ንምንኣስ ወይ ካልእ ዘይኮነ ኣብቲ ርእሳ ቤት ትምህርቲ እንተስራሓላ ከማ ይርድኣን እዩ ሰለስተ ግዜ ኣብ ሻሙናይ ተሪፋ ከኣኽላ ድሕሪላ ስለ ዝጀመረቱን ዕድሚኣ ካብቱ መማሓርታይ ዘይድዩ ንሳ ጥራሕ ዘይኮነት ግና ካልኦቱ ናይ ሰኣን እዮም ብሕፅር ዝበለ ልዕል ዕድሚያ ካብቲ ዘገርም ከኣስ ሕልፊ ካልእ ሰብ ንሳ ተሓተት እስከ ምናልባት ኢለ ደጋጊመ ከረዳእውን ፈቲነ ግና 10 ተደምር 10 ነክትምልስ ብክንደይ ጋዶ እዩ የግዳስ እንታይ ገበር ስርሓና ስለዝኾነ ክሳዕ ኣንቃርና ክብተኽ ዝደሊ ደጋጊመ ነረድእ ምውድኣቱ ግና ኣነ ምስ ትምህርቲ ከይረዳዳእ ብ10 ኣጻብዕተይ ፈሪመ ክገድፈውን ይሓስብ ኣለኹ ክሳዕ ሕጂ ከማን ምእንታኹም ኮፍ ኢለ ዘለኹ ምስ በለጥኒ ኩሉ ተምሓራይ ምስ ፀረረ ኮፍ ኢለ ጠራውስቶም እንዳቐረምኩ ከለኹም ከምዛ ዘይሰማዕኹ ስቕ ኢለ ስርሐይ ቀጸልኩ ንኣኹም ከመምሕር ምስ በለጥኒ ጥምት ኣቢለ ራይት ኤክስ ኣምሓብ ተጸመርኩም ኩሎም ተምሓሮ ክዛረቡ ከለዉ ብኣኽብሮት ስለ ዝኾነ ንኣኹም ትብዘላ እምበር ብዕድመ ደረጃ እንተመፂና ዳርጋ መሳትዩና ጸኒሐ ግና ማለት ምስ በልኩዋ ንኣኹም ክርኢ ከለኹ ስቕ ኢለ ዝሕጐስ እንታይ ከም ዝኾንኩ ግና እንደይ ምስ በለትኒ እዛ ጓል እንታይ እያ ትዛረብ ዘላ እንዳበልኩ ምስ ነፍሰይ ብዙሕ ከይተገደስኩም ሸለል ጋበዝክዋ የግዳስ ኢዳ ናብ ኢደይ ምስ ሰደደት ግና ከምዛ ኤሌክትሪክ ዝሓዘኒ በዘይ ልበይ እንዳፈትፈትኩ ሃፈልኩሞ የማን ፀገም ኣቋመጥኩም ጽቡቕ ነገሩ ተምሃራይ ዝበሃል ኣይነበረን ኣቲ ሰላሒልኪ ገዛ ኸይድስካ ኩሉ ተምሃራይ ተፈዲሱ እንታይ ትገብርለኺ እንዳበልኩ ጸርጸር ምስ በልኩላ ኮርነፍነፍ እንዳበለት ነቲ ክንድገለ ዱልዱል ሰብነታ ዶጭ እንዳበለት ካብ ቅድሜ ተሰውረት ቁመንዓ ኣዝዩ ማራኺ ቁርጨት ዝበለ ፀጉሪ ክትምን ቆላ መልክዓውን ፀበቕቲ እንተዘይተባህለት እኳ ክፍእትወ ኣይኮነትን ልበይ ነጢራ ክትወፅእ ቁርቢ ተሪፍዋ እምበርከ ከትንክፈኒ ከላ ምናልባት
ብገለ ተምሃሮ እንተዝርእኒ እንታይ ከም ዝመጻኒ በኣሊ ዝፈልጦ እሞ ከዓ ምስቲ ዓዲ ምዃኑ ምስቲ ነቲ ሕብረተሰብ ባህሊ ከቢድ ምዃኑ ዋላ ሓደ ትንተና የድልየኒ እዩ። ብድሕሪ ጓል ፈጺማ ቅሳነት ክትሕበኒ ኣይከኣለትን። እቲ ዝኸፈ ነገር ከዓ ኣፋ ጥራሕ ዝዛረብ እንተዝኸውን ጽቡቕ ነይሩ። በዚ ሰሚዕኻ በቲ ተውፅኦ ነዚኣ ግና ኢዳ ዝንቀሳቐስ ኮይኑ እምበር ከይሓሰብካዮ በድሕሪኻ መፅኣ ተሓቕፈካ ምሽ ኣሎ ኩሉ ምንቅስቓሳታ ናብ ካሊእ ዝዕድም። ኣነ ኸ እሞ ከዓ ምስ ተመሓሪተይ ዝኾነ ንጣብ ትኹን ካብ ተመሓራይ መምሃሪ ዝሓለፈ ርክብ ክህልወኒ ኣይደልን። ምእንቲ ርእሱ ነቲ ትምህርቲ ሚኒስትር ሕጉ ንገደካዩ ብካልእ ወገኑን ነቲ ሕብረተሰብ ነቲ ዓዲ ባህልን ልምድን ከተኸብር ኣለካ። ንሱ ጥራሕ ዘይኮነ እውን መምህር ተባሂልካ ጽቡቕ ኣርኣያ ክትኮን ኣለካ እምበር ብሕማቕሲ ንኹሉ ኣይጽቡቕን እዩ። እቲ መነባብሮ ሂወተይ ዘይከፍኣኒ ክንሱ ንሳ ግና ብጣዕሚ ኣቕላጸበትለይ። ኣብ መንገዲ ትጸንሕ ኣብ ገዛ ከይተረፈ ኣጸሞ ኣቢላ ትመጽእ ግና ተቋይቐ ገኒሐ ፋነዋ ናይ ብሓቂ ምሳይ ፍቕሪ ድሒዞ ዋላስ ካልእ ክትገብር ደልያ ፈጺሙ ክርዳእኒ ኣይከኣለን። ኣንቲ በጃኺ ከም ሰብ ኩኒ እንተበልካ መን ክሰምዓካ? ህልፍ ሓሊፉ እንጀራ ከይተረፈ ሰንኪታ ሂዛ ትመጽእ ግና ደፊራ ክቕበል ኣይከኣልኩን። ብዝተከኣለን መጠን ሰብ ከይዝተባህልና ብዙሕ ተቃለስኩ ዝሰዓርኩም። ድሓን ይእተውን ዘዝተባሃልና ሰብ ኣይነበረን። ንኣይ ክብል ፈጣሪ የኢንቱን ሸፊንዎም ኣሎ እምበር እዚ ኩሉ እንዳተኸተልኩንሞ ዘይሕሰብ እዩ። ግና ጽቡቕ ነገሩ ኣጸሚያ ስለ ትመጽእ ምናልባቱን ብኸምኡ ክኸውን ይኽእል እዩ። ኣብ ከምዚ እንታይ ምስ ገበርኩም ዝሓበ እዝጌር ይሓቦ ኢልኩም ዶ ድሌታ መማላእኹምና ዋላስ ሸለል ምስ ገበጽኩሞም? ዋላ ሓደ ዘይግድሰካ እንተኾይኑ እሞ ከዓ ልዕሊ ዕድመ ፈትያ ስለ ዝመጸት ድሌትካ ምስኣ ትገብር ትኸውን። የግዳስ ከምዚ ኸማይ ብኩሉ ሸነኻቱ ትጥምት እንተኾንካ ግና ብጀካ ዓቕሊ ምጽዋዕ ካልእ እንታይ ትገብር? ናብ ዓበይቲ ዓዲ ኸይድካ ይትከስስ ወይ እውን ንስድራኣ ፀዊዕኻ ከምዚ ትገብረልና ጓልኩም ሕዝላይ ትብል እንታይ ከም ዝገብር ህርብት በለኒ። መዓልቲ መጸ ኮፍ ከልአትኒ ገለ ደኣ ተለፊኻ ከይትኮን እምበር እንታይ ደኣ እሞ ካብ ኩሉ ዝኸፍአ ነገር ኢደይ ስሕብ ኣቢላ ነጥቦታ ተተንክፈኒ ምዃኑ እዩ። ፈተና እንተበልኹምከ መዓስ ቀሊል ፈተና መሲልኩም? ትምህርቲ ኮሌጅ ከመሃር ከለኹ ኸማን ከምዚ ኣይከብደንን። መውዳእቱ ምስ መረና ግና ኣንታ ሓደ ዓፊቱ ደሞ መአገሲ ገበረላ ኣብ ዝብል መደምደምታ በጻሕኩም። የግዳስ ድሓር ከዓ ብገለገሊኦም እንተሰሚዖም መፍቱ ዓዲ ክገብሩ ብምባል ነቲ ዓመት ተጸሚመ ክውድእ እሞ ቀይሩ ንምባል ይሓሽ ኣብ ዝብል ውሳነ በጻሕኩም። የግዳስ ብዙሕ ከይጸናሕኩ ከም ቀደመይ ተምሓራይ ተፈዲሱ ኣነ ከዓ ኣብቲ ክፍሊ ኮይኑ ጥራውስቶም እንዳኣረምኩ ከለኹም መዓጾ ሸጊታ ኡይ ክብለ ወይ ሰኣሙኒ ኣይትብልን ኡይላ ማለት ከዓ ዳርጋ ዓፍ መንገዲ ስለ ዝኾነ እቲ ቤት ትምህርቲ ዓዲ ምልእቲ ንክትአገብ ግዜ ትወስድንያ። ሽዑ እንታይ ከም ዝፍጠር ንክትግምቶ ኣይክትጽገሙን ኢኹም። መጀመርታ መዓጾ ክትከፍተኳ እንተግባኣዋ ኩላ ቤን ኡይ ክብለ ጥራሕ ትብል። ኣንቲ በጃኺ ብሰላም ሂወት ክመራሕ እንታይ ገይረኪ ወረ እንታይ በዲለ እንተበልካ መን ክሰምዓካ? ፈቲኩም ኣለኹ በቃ ክትሰምዑን ይደሊ እንታይ እሞ ክገብር? በዚ ዓዲ ምልእቲ ተክብረኒ ሽመዮም ብክፉእ ተላዒሉ ኣይፈልጥን። በዚ ሕብረተሰብ ዘሸክመኒ ሓላፍነት ኣለኒ። በቲ ሓደ ከዓ ክእሰሩን ይኽእል። ከምዚያ ዝረአዮ ዘለኻ ዝኾነ ካብ ምግባር ከምዚ ትምለስ ርግፀኛ እየ። ብዝተኻእለን መጠን ነብሰይ እኳ ከረጋግእ እንተፈተኩ በይን ከይተፈለጠኒ ከንቀጥቅጥን ረሓፅ ከንጠብጥብ ጀመርኩም። ካልእ እንተዝኾንሲ ዝኾነ ይኩን ኢለ ምስ ተደርገምክዎም ምስ ተመሓሪተ ግና ኣዝዩ ከበደኒ። እንታይ መሓሽ እሞይ እምፅምሉ ኢለ ኡይ ክብል ዶ ዋላስ እንታይ ምስ በለትኒ ዘይልዕል ዕድሚያ በዚኣ ተሓልፈለይ ትኾን ብምባል ምስኣም ጥራሕ ምሽ ምስ በልክዋ እወ በለትኒ።
ሃራዬ ካለካይ ተሓተ እንዳበልኩ ምስ ነብሰይ ንእበል ኢለ ግጥም ኣቢለ ሰኣምክዎም ኣብያ ለሚዳቱ እንትእግርም ናይ ምስኣም ተመክሮ ዘለዋያ ትመስል ብቀሊሉ ግና ክትፍኑ ናይ ተረኣይትን ደጋጊማ ከንፈረይ ምስ ኣስተማቐረቶ ከይተፈለጠኒ ካልእ ስምዒት ክወረኒ ጀመረ ግና እንታይ ዝገብር ዘለኹ ስለ ዝበልኩ ብሓይሊ ድፍዕ ኣቢለ ኣሊበልኩም ሕጂ ሰላሕ ኢልኪ ገዛ ክትኸዲ ምስ በልክዋ ኣይተዛረበትን እንዳተሓጎሰት መሰስ ኢላ ወፀት ሕርመት ልበይ ግና ልዕል ኣቐን እንዳሓረመ ሰብ ዘለክ ንሱ ኣብቲ ክፍሊ የማን ፀጋም ቁለብሃልኩም ብከምዚኣ ስለ ዝሓለፈትሉን ተመስገን በልኩም ግና ፅባሕ ንጎኸ ትገድፈኒ ዶ ትኸውን ዝብል ሕቶ ግና ሓኒቑ ሓዘኒ ፈትያተኒ ዳክሙ ትገብር ስለ ወላስ ምሳይ ከድቅስ ደላ ዘይተመለሰ ሕቶ እንኩነኒ በቃ ካብዛ መዓልቲ ኒኖ ኣፀሙ እንዳበለት ትመፅም ወይ ክብሌ ወይ ከዓ ምስ ትብለኒ ሓራይ ድሓን እንዳበልኩስ ኢመከፋንዋ ተረባረብና መወዳእቱ ድሓን ትእተው ዋላ እኳ ትምህርቲ ምቁራፅ ፅቡቅ እንተዘይኮነ ናይ ዕግነ ዕረፍቲ ብዘይእግን ምክንያት ገደፈቱም ካልእ ስዝትረፍ ኣብ ቤት ትምህርቲ ዝርብሸኒ ሰብ ስለዘይለ ተመስገን እንዳበልኩ ከለኹ ግና ሓደ ግዜ ደቂሰ ከለኹ ማዕፆ ገዛይ ከባቢ ሰዓት 11 ናይ ምሸት ተኳሕኳሕም ዋላ እኳ ናይ መምሓራን ገዛ እንተለና ኣነ ግና በይነይ ተኻሪ ኣብ ውሽጢ ዓዲ ስለ ዝቕመጥ ገዛይን ውስን ዝበለት ስለ ዝኾነት ካብ ዓይኒ ሰብ ቁርብ ክውል ዝበለት እያ መንዳዕሉ ምሸት ምድሪ ዝኳሕኳሕ ካብ መሳርሕቲ ዶ ይኹኑ እንዳበልኩ ማዕፆ ምስ ከፈትኩ ንሳ ናይ ለይቲ ክዳን ጌራ እተዊ ከይበልክዋ ድፍእ ኣቢላትኒ ብምእታው ኣብ ቃላት ኮፍ በለት ልበይ ከመይ ነጢራ ክትወፅእ ከም ዝደለየት ተሕተቱኒ ኣንተ እንታይ ደኣ ምስ በልክዋ ዳሕርተይ እኳ ነይለይ ገዲፈ እዩ ሓቀይ ምሽ ተመሓሪተ ኢልካ ትስከፍ ነርካ ሕጂ ግና ኣይኮንኩን ዕድመዩ እንዳርጋ መሳተኸየ ፈትየካ ኣለኹ ካሊእ ስትረፍ ካባኻ ቆልዓ ክወለድ ዘለኹ ምስ በለትኒ ንሰማዕኾ ከዓ ምንተፀገምኩ ኣቱ ምባሉን ገዲፋቱ እያ ንዕበጃ ከዘይተደለየ መዘዝ ከይተምፅለ እንተበልካ ቤን ትሰምዓኒ ብውሁድ ፍርቂ ሰዓት ዝኸውን ለሚናየ ዓዲ ምልእቲ ክእክባይ ምስ በለትኒ ኣንታ ብጓሊ እመፅ ኣለኹ ማለት ድዩ እንዳበልኩ ምስ ውሽጠይ ናይ ብሓቂ ፈተኽኒ ዋላስ እንታይ ምስ በልክዋ እወ ፈተኬ ግና ተመሓሪት እንዳበልካ ከምዘይ ትቅበለኒ ስለ ዝፈለጥኩ ኡይ ክብሌ እንዳበልኩ ዘፈራርሓካ ዘለኹም ሓቂ ዘረባ ኡይ ክብሌ ሕጂ ካብዚ ገዛ ምሳሕ ገለ ከይገበርኩ ኣይወፅኒ ምስ በለትኒ እንታይ ነጥበ ይበሃል እንዳበልኩ መላእ ኣካላታ ክእዘብ ድሕሪ ምፅናሕ ኣንታ ገዛ ደሞ ገዲፈለ ኸይድ እንዳበልኩ ከለኹ ግና ሕቆፍ ኣቢላ ምስ ተጠምጠመትኒ ክወፅእ ክደናደን ከምዛ ዘይፅናሕኩ በቃ ትንበልኩም ኣጥብቕ ኣቢላ ምስ ሓቐፈትኒ እሞ ከይተፈለጠኒ ገለ ስምዒት ክወረኒ ጀመረ ናብቲ ኣራቱ ድፍእ ኣቢለ ከይሓሰብክዎ ምስኣ ጠንቀላላ ክብል ሓደርኩም ጓል ብጓላ ፀኒሓትኒ ዝግበር የለን ብፍቃዳ ድንግልና ሂባትኒ ካብ ጥቃ ክርሓቕ ተቃሊሰ ምቅላስ ጥራሕ ዘይኮነስ ልዕል ኣቐንፂረ ግና ውዳእቱ ተሳዒረ ድንግልና ኣወሲደዩ የግዳስ ንፅባሒቱ ዋላ ሓደ ዕጥጥ ኣይብላን ኣብ ገፃ ናይ ሓጎስ ምልክት ጥራሕ እዩ ዝርአ ዝነበረ ካብ ብልባ ትፈትውን ኩነዳ እንዳበልኩ ንእንተርሱ ነፃ ስለ ዝነበርኩ ስድራ እውን መርዓኢሎም ስለ ዝገሹ ኣብ ገዛ ውሽጢ ተኣፂና ወዓልና ኣምስና ሽዑ ንገዝ ኣፋነያ በቃ ካብዛ መዓልቲኒው ግና ካብ ሰዓሰዓኻ ተቆፃፀ ኮይኑ ነገሩ ተሕቲ ሓቢኣ ትመፅእ ስራሕና ንሰራሕ ሽዑ ሰላሕ ኢላ ገዝኣ ትኸይድ ሓቂ ዘረባ ሕጅስ ምናልባት መምሕር ስለ ዝኾንኩ ነቲ ዓዲ ሕማቕ ስነ ምግባርካ ይኮን እምበር ተሰክፍነ ጉዳይ ይብለይን ተመሓሪተ ኣይኮነት ሰብ ሓዳር ገለ ንፈጣሪ እንተዘይፈሪሐ ካልእ ብዛዕባ ዝስከፈሉ ምክንያት የብለይን ፀኒሑ ንፈውሲ መሓላ ዘይፈትዋ ዝነበርኩ ጓልስ ክፈትዋ ጀሚረስ መወዳእቱኡን መሓላልዩ ሲደየ ፍትወቷ ናይ ብልባ ከም ዝኾነ ፅቡቅ ጌራ ረጋጊፀ
ሓደ ዘሐጉሰኒ ነገር እንተሎ ግና እንቋ ከማን ወላዳ ኣብ በዓላ ጣዊቓ ትምፅኣኒ እምበር ድሌተይ ምስ ገበርኩ ኣብ ሓዲቕ ኣይገደፍክዎ ኣስተላቒቓ ኣይፈነኽዋ።